ካብቲ ካብ መርዓ ሓዲመስ ኣብዚ ኸ ናይ ፍቕሪ ሕቶ ክጽበይን ምስ በለቱም እቲ ዘስፈትየ ሰብ እዩ ተስፋ ይገብር ንኣይ ድማ ከየጸልአኒ ምስ በለም ኣታ ሰምሓወይ ኣጨቕኒ ካንኩም ይፈተውካ ዳ ይፈተውካን ክፈልጥ ከማ ዕድል ዘይሓብካን በጃሕ ካልሲ ትረፍካ ሓስብ ዕድል ሓበኒ ጽቡቕ ጌረ ክፈልጠካ ዕድል ሓበኒ ምስ በለቱም እሞ ሰላም ሓፍተይ ከምዚ ንሰማማዕ መጀመርታ ቅድሚ ዝኣገረ መብጽእ ኣብ ሓጎይነ ተግብር ብድሕሪኡ ቀስ ኢልክ ተፍቅርኒ ኣይመስለክን ቃል ይዓትወልክ እንተ ደኣ ኣይደለካን ወይ ኣብ ልዕሊ ናይ ፍትወት ስምዒት እንተዘይብልኪ ዋላ ውሽጢ ብሕሩ ከምዚ ጭንቕክ ማለት ነጻሕ ገድፈኪ ምስ በለም ክንደይ መዓልቲ እሞ ተሪፉና ኣሎ ምስ በለቱ በቃ ድሕሪ ጽባሕ ግድን ክንከይድ ኣለና ምስ በለም በለ ሎሚ ምሸትን ጽባሕ ሙሉእ መዓልቲ ምስ ነፍሰይ ተማኺረ ዝበጽሕኸ ውሳነ ከፍልጠኪ ሕጂ ግና ንሄርሜላ ብናይ ግድፍያ መጺም ድሓር ከኣስ ኣይትፈልጠካ ይጥቂኻስ ሰምሰም እንዳበለት ተፍትጣላ እያ ዘለም ብሰንክኻ መካብቲ ገዛ ይሰጎግ ከርኢካ ይበለት ሰሓቐት ብድድ እንዳበለት ሰላም በትክ ሓስበሊ ዝበለቱ መሰረት ሓስበት ልሙ ሞባይላ ጣዊቃ ናብ ሰሚ ደወለት ሰሚ ብሓቆታ ይጽበ ስለ ዝነበረም ኣዎንታዊ ምላሽ ክረክብ ብውሽጡ ጸሎት እንዳገበረም ተቐበለም የለው ሰምሓዊ ዝብል ጥዑም ድምፂ ድማ ተቐበሎም ሰላም ሓፍተ ኢሉ ግና ካልእ ዘረባ ይስኽን ልቡ ልዕሊ ዓቐን ተሓርም ነበረት ምግናን ከይኮኑ እምበር ሓደ ወራይ መርኣስ ዲምተኣ መሕለፈ ነይሩ ኣለኻዶ ዝብል ድሐይ ሰላም ክዛረብ ስለ ዘገደዱ ኣለኹ ሰላም እሞ እንታይ ሓሲብክ ክብል ምስ ናይ ፍርሓቱ ሓተተም ሓሲበ ኣውሪዳ ኣደይበ ኣብ ሓሳብካ ተሰማም ኢለኹም እዚ ማለት ግና ይፈተካ ማለት ኣይኮነን ምእንቲ በብፃ ናይ ኣባ ሓጉኻ ክብል ሓራይ ኢለካ ዘለኹም በድሕሪኡ ዝመጽእ ሓቢርና ንርኢ ኣይመስለካ ምስ በለቶ ዝቐደማ ኣይክፋእ ዝበለ እዩ ዝመስል እንኳ ኣብ ጥቑ ኣይሓለወት ከይተረድኦ ዘሊሉ ኣብ ኣፋ ምፅኣማ ነይሩ ፍርሓቱ ኣሻቡ ናብ ሓጎስ ተቐየረም ናይ ሸቕሎት ሕርመት ልቢ ናብ ሓጎስ ኣበለት ብፍሽኽታ ኣብ ናይ ባሓታ ሜዳ ኣኽደደም ምሕር ፍሽኽ ምባል ምእግርቱ ክጨደድ ደልዩ ጥራን ኣቕረበም ሰምሓወይ እሞ ሕጂ ክገድፈካ እንዲ እንታይ ዘዳለው ነገር ኣሎ ዲ ብጀካ ምሻት ገለ ምስ በለቶም ሰላም ሓፍተይ ኣነ ኦሪጂናል ጓል ከምታ ኣብቲ ኸባቢ ዓድኹም ዝረኸብኩኺ ከም ኣይኸ ክትኮን ዝደሊ ዘለክ ጽባቐ ኩል ስለ ዝኾኑን ልቃብ ወዲ ልቃብ ፀጉሪ ገለ ከይትገብሪ ክቁነኒ እንተበልኪ ተቆነኒ ከምሸጥ ይሕሸኒ እንተበልኩም ከምኡ ክዳን ድማ በዓለይ ከቐብለኪ ኣመና ኣብ ገጽኪ መጻበቒ ኢልኪ ናይ ክሪስማስ ጻሕዲ ከይትመስል ሓደራኺ ከምዘን ርእሰ ተኣማንነት ዝስእነ ኣዋል ድማ ዘይንሰን ከመስላ ዝፀራ ክትመስሊ ኣይደለኒ ምስ በላም መዓልትካ እንዳዓጆኻ ከምታ ድሌትካ ክኾነልካ እሞ በቃ ካብ ሕጂ ጀሚረ ከዳላጆ ኢላ ቴሌፎና ምስ ኣጾረት ግረምባ ከም ድሌትካ ክኾነልካ ኢሎም ሄርሜላ ኣዊላ ምስ ተዛረበት ሰላም ናይ ብልባ ስለሰንበደት ብኢዳ ጌር እንዳማዓተለት ኣቲ እቲ እግርኺ ክትስግም ከለኽ ድምፂ ኣይገብር እንድዩ ኣሰንቢድክን እኮ ምስ በለታ ንስሞ ይፅናሓልኪ ሃቀይ ምስ ሰሚ ናተይ ክትዛረብ ፀኒሕኪ ትማሊ ካብ ዓዲ መፂኽስ ሳላይ ምሰይ ዝኸድኪ ኣይሰሙን ሳለስቲ ጓል ከተማ ኮንክስ ከተማ ጨኒኽሲ ወዲ ገለ ትብሊ እሞ ከዓ ናተይ ሰሚ ምስ በለታ ኣቲ ሄርሜላ ስኽልኪ ጉዳይ ትምህርቲ ኸዚ ትገብሪ ድሓር ከኣስ ንስኸስ ንኣይደሉ ምስ መፀዱ ኣይኮንክን እንተላለኺ ሰምናቲ ገለ ትብል ምስ በለቶም ይምልከተኪ ትአውል ኣላይለ ንገዛና ነጊራ ካብዚ ገዛ ከም ትስጎግ ክገብር እዩ ሽዑ ፈቲኸ ከይፈተኺ ናብ ዓድኺ ሄድኪ ነቲ ስድራኺ ዘማፀልኩ ሰብኣይ ክትምርኣይ ምስ በለቶም ኣታዛጓል ኣይተስፍረን እያ ስለ ዝበለት ኩሉ ምስ ሳሚ ዝሓሰቡ ሓንቲ እኳ ከየተረፈት ምስ ነገረቶም እሞ ሕጅሲ ምስ ሳሚ ዋላ ሓደ የብለኝ ዲ ክትብልን ዘለኺ ኢላ ምስ ሓተተት የብለይንወ ሳሚ እንተ ፈቲኪ ድማ ድሌት ክግበር ምስ በለታ እሞ ዋላ ሓደ ዘይብልኪ ከለኺ ዓርኩ ክንኪ ናብ እንዳ ኣብ ሕጉኡ ክትከዲ ፋራኺ ድለይ ንዓይኒ ሄርሜላስ ክትሸጥኒ ምስ በለታ ኣቲ ሄሩ ሓፍተይ ዋላ ሓደ የብለይን ምስ በለታ ደጊማ ሓራይ ንርኢ በለት
ሳሚ ናብ ልዋም ደው ኢሉ ናብ እንዳ ኣባ ሓጉኡ ምስ ሰላም ክብገስ ምዃኑ ምስ ነገራን ኣብ ዘረብኡ ናይ ቅሳነት ምልክት ስለ ዘስተባሓለቱን ብዘይ ቃል ዓለም ነብልባ ተሓገሰትሉም ሓቀኛ ደላይ ጽቡቕ ሰብ ሓጎስካ ይሕግሶም ሓዘንካ ድማ ይሕዝኖ ዝበሓላ በሓላ ኣብ ብግብሪ ተንጸባርቕም ሰምሓዊ ምሳኻ ኣሰኒካ እንተ ዝኸይደስ ምስ በለን ግና ጓለይ ምስመን ክገድፈም መንገዲ ድማ ከይርሕቓ ብዝኾነ ነዛ ጓል ናይ ብልቢ ከም ዘፍቀርካያ ፍሉጥ እንዲም ኪኖ ምልላይ ኣብ ሓዳር ክትበጽሕ ሰናይ ትምኒተዩ የሳልጠልካ ብባል ድማ መሪቓ ተፋኖቱ ስማዓና እንደፍጹም እቲ ዓርክኻ ደኣ ገዲፍካ ናበይ ኣበለን ዓርቢ ምሸት ኮነ ቀዳም ብምንግሑን ኣብቲ ምግብና ይረእኹ ከይዱ ድና መስመራ ምስ በለቱም ኣላ ርሒላ ንስኻ በለኽ ንሱ ምዝፈታ ጓል ዓለም ይርአሎ ንስኻ ድማ ኣብዚ ሳሚ ትብሊ ኣለኽ ምስ በለም ከይተረድኣ ብጸፊት ክሳብ 7 ወለዶ ዝረአዩ ኣላደደቱም ከይተረድኣ ጸፊኣቱም ስምዒተይ ደፋፊእዋ እምበር ፈተያ ኮነትን ኮይኑ ስባ ናይ ብልባ ሰንቢዳም ዘይተጸበየ ጽፍኢት ዘአንገደ ወዲ ማርማር ስለ ዝበሎም እግርቱ እንዳሓሰየ የማን ጸጋም ኣቕባሕብሕም ጽቡቕ ነገሩ ኣብቲ ከባቢ ሰብ ኣይነበረን ክዛረብ እንተበለውን ገሪሞ እንዲሁ ቤን ዘረባ ክመጽእ እዊ ኣታ ፍጹም ሓሴካሪ ምስ በለቶ ግዳ ኣትጓል ተኣይተኽ ድኺ ኢሒዳ ምስ በላም እዊ ፍጹም ሓዋይ ተሓዘለይ ንስኻ እንዲኻ ዘይኮን ዘረባ ተዛሪብካ ብዘይ ልበይ ኣርሴንካን ምስ በለቶ ዘይኮን ኣይኮነን ነሳሚ እንተ ኣበስከዮ ዝሕሸኪም ኣነ ዝገርመንኮ ናይ ሰብ ነገር ብጋሓደ ኣይደለኪን ኢሉ እንዳነገረኪ እንታይ ደድሕሪኡ ዘብዘብ ዘብለኪ ዘሎም ስለዚ ሓሊልኪ ተጻይቱ ክገድፈኪ ስለዘደለ እሞ ከዓ ፍትወ ስለዘይብሉ ጊዜ ኣይተባኸን ኢሉኪ ሓቀባዩ ኣዋልደ ንዘይግደሰለን ሰብን ክፈትዋ ክበሃል እሞ ሕጅስ ናይ ብሓቂ ሳሚ ኣፍቃሪት ኣለቶ ድሓ ትብለን ዘለኻ ምስ በለቱም እወ ምስ በላ ናይ መዓስ ቤንዶ ኣይኮነን ኮለል ዝብል ነይሩ ምስ በለቱ ሕጂ ኸማን ደው ኢልኪ ናበይ ትኸይድ ኣለኻ በልዮም ናበይ ክኸይድ ከም ዘሎ ካብ ኣፉ ክሰምዒ ምስ በሎም እንዳፍጠጠትሉ ትጽውዕ ንዝነበረት ትደወል በቲ ሓደ ወገን ሳሚ ክቕበላ ክጽበ ጀመረት ኣጋ ምዕፃውን ስለ ዝተቐበለም ቅድሚ ሰላምታ ናበይ ትኸይድ ኣለኻ ምስ በለቱ ምስ ኣፍቃሪተይ ናብ እንዳ ኣባ ሓጉ ይኸይድ ኣለኹ ሰላምታ ኣይምስ ቀዳም ምስ በለም ቴሌፎን ኣብ እዝኑ ኣፅያ ነቲ ከባቢ ኣብያትን ኣብያት ምስ ገበረቱ ኣሕታ ዘጓል ገለ ክተምፅኣልያ እንዳበለ ዘሊሉ ዳ ብክልተ የአዳው ገይሩ ኣፋ ኣበሶም